ሰላም ሰላም ክቡራት ተኸታተልቲ ብዘለኹምዎ ኮይንኩም ነዛ ቪድዮ ትሪኡ ብምልእኹም ሰላምኹም ብዙሕ ትርፍ ይበለለይ። ነዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እውን ላይክ ብምግባር ጀምርዎ ክቡራተይ። ሎማዓንቲ ጽባሕ ኣውደ ዓመት እዩ። ሓደ ግዜ ጽባሕ ኣውደ ዓመት ክኾን እናሃለየ ኣውደ ዓመት ደስ ኢሉካ ውዒሉሲ ብጽባሒቱ ዝኾነ ጽዕንዕን ዝብለካ ነገር እኒኦ ድብርብር ዝብለካ ነገር እኒአና ንእሽተይ ድብር ትጀምር ኸብለን ደልዩ ነይሩሲ ኣይ ንምንታይ ናጽባሕ ኣውደ ዓመት ብሎ ጊዜ ይሰርሕ ሕጋይ ፀዊዐ ደስ ዝብል ጊዜ ክነሕልፍ ኢና ኢለ ከምዚ ትርእይዎ ኣለኹም መዓልተይ ከምዚ ብፅሬት እየ ጀሚሮዮ ነይረ። ሳዕሪ ጽቡቕ ነይሩ ዳኣመት ጽቡቕ ነይሩ ችግሮም መቐለ ከምዚ ሳዕሪ ኮስቲርካ ዝናጓሓፍ መጠራቐሚ ንባዕሉ ብጣዕሚ ኢኻ ትሽገር፣ ሓሸና ትሽገር፣ ፌስታል ትሽገር፣ ካብኡ ከዓ ኣቑሑት መሕፀቢ ገዛ መሕፀቢ ማይ ብጣዕሚ ኢኻ ትሽገር። ሕዚ ንባዕሉ ማይ ወርሓ ሓሊፋ እኒኣ ተባሂላ ኣብ ሰፈር ካብ ዘይትመፅእ ንፅበ ኣለና። እውይ ናይ ማይ ነገር ኣነ መቐለ ምዃነይ ብጣዕሚ እንድየ ፈትዮ ብጣዕሚ እየ ፈትዮ። ግን ናይ ማይ ነገር በስመኣብ ምንም በቃ ክፃወሮ ይከኣልኩን። ማይ በቃ ብጣዕሚ ማይ ትችገር ብጣዕሚ ካብ ዝብለኩም ንላዕሊ ዝስተ በቃ ሰሙን ሰሙን 300 ናሃብ ካብ ሰሙን ናብ ሰሙን እኒአዎ ወፃኢ። ካብኡ ከዓ ማይ ኣቑሑት ክንደስ ዝበለካ ክትሓፅብ ኣይትኽእልን። ክዳውንትኻ ከምኡ ክዳውንተይ ንባዕሉ ብጣዕሚ መሊኡ እኒኦ። ኣነ ከዓ ብጣዕሚ ዝጨንቀኒ ብፍላይ ጓል ኣንስተይቲስ ማይ ኣይኣኽላንና ብጣዕሚ እዩ ከቢድ ናይ ማይ ነገር ኣብ መቐለስ በስመኣብ ሳዕ ክንድዚ ምዃና መቐለ ግን ብማይ ሰንኪ ምኹዓት መሰረታዊ ዝበሃል ነገርስ ክሳዕ ክንድዚ ማይ መቸገሪ ክኸውን እናሃለየ ብጣዕሚ ዝስምዓካ እሞ ከዓ ማእኸል መቐለ ማለት እዩና ኣብ ክንዲ ዘሎ ፀገማት ፈቲሕኻ መፍትሒ ኣብ ክንዲ ምእላሽ መሰረታዊ ዝበሃሉ ነገራት ኣብ ክንዲ ትኩረት ጌርካ ምስራሕ ዓድና ካሊእ ዘይተደለየ ነገር ናፍቱ ዘይተደለየ ናብ ድሕረት ምምላሳ ሕዚ እውን ግን ብጣዕሚ እዩ ዘሐመካ። እዙ ችግራት ኣብ ትግራይ እኒኦ ርአ የብልኻስ እንደገና ከዓነ ሰብ ስለ ጦርነት ክሰብኽ እናሃለየስ ብጣዕሚ ይሕመካ። ንምንታይ እዩ ግን ዝተፈጢረ ትብል ካሊእ ክንደይ ዘገድስ ነገር እናሃለየ ናብራኻ ትሰትዮ ማይ ኣብ መቐለስ ኣነ መጀመርታ መፂስ ኣዕለኩም እውን ነይረየና ዝኾነ ቆልዓሲ ማይ ኢሉ ማለት እዩ ማይ ፀሚእዎስ ማይ ባ ኢሉና ካብኡስ የለን ኢለንኡ ስቑልና እንጀራ ገለ እንታይ ይበሃል ዙ ሕልበት እንዳሕልበት ዝሽወጥ ኢና ኣቲና ነርና ኣጋጣምና የለን ኢለንኡስ ብጣዕሚ ይስምዕ ኢሉና ዋህ ማይ የለይ ይበሃል ድዩ እሞ ከዓ ፀሓይ ሙቐት እንታይ እዩ ማይ የለይ ዋላ ቡና ገለ ሰትየ ኣቢልካስ ማይ እንተኢልካዮምስ ዝሽወጥ እዮም ዝቡኻ ገለ ከምዚ ናይ ዕዳጋ ሓምሲ ወይ ከዓ ናይ ሓደ እኒኦ ቦታታት ትግራይ ከተማታት ትግራይ ሕዚ ኣነ ዝፈልጦ ዝነበርኩ ማይ በቃ ምስ ምግቢ ማይ ቀርብ ኣቢሎም የምፅኡልካ ምስ ቡና ማይ ቀርብ ኣቢሎም የምፅኡልካ ከምኡ እየ ዝፈልጥ ነይረ። መቐለ ምፅእ ኢልካ ግን ማይ ባ እንተኢልካዮም ሃይላንድ ዓብይ ዶ ንእሽተይ መካከለኛ ዶ ይብሉካ ዝሮ ዝሮ እቲ ብቅርሺ ምርካብ እኳ ፅቡቅ ዕድል ኮይኑ ግን ቅርሺ ንዘይብሉ እሞ ከዓ ናይ ማይ ችግር ኣብ መቐለ ውይ እግዚኣብሔርን ብጣዕሚ በቃ ተገሪመ ምግራመይ ወዲአ ይብለኩም። እና እዚ ናይ ማይ ነገር ንእሽተይ በቃ ኣብ መቐለስ ሳኽር ትብለካ ካብኡ እውን ዝረኽቦ ኩሉ ተኻሪኡ ዝነብር ኣብዚ ምድሪ ተናኽራይ ምናምን እምበር ካሊእ ንዓይ ምቾት እዩ ትማሊ ዝሰደድክዎ ቪድዮ መቐለ ተመችዩኪ ዓድኺ ተመችዩኪ ገለታት ኢልኩምኒ ነይርኩም። ካብኡ ከዓ ዓመት ሒዝኩም ትከታተሉኒ ኣሕዋተይ እኒአኹም ዶ ኢለኩምሲ እኒአና እወ ንዓም ሪኢናዮ ነርና ዝበልክን ነርክንና ብጣዕሚ ደስ ኢሉኒ። ኣነ ብዩቱብ ዝከታተሎም ሰባት እኒአው ንነዊሕ ግዜ ካብ ምክትታለይ ዝተላዕለ ዋላ ስደት እናሃለኹ ዝከታተሎም በቃ ልክዕ ከምዚ ናይ ቀረባ ቤተሰብ ኮይኑ እዩ ዝስምዓካና ከምኡ ዓይነት ቤተሰብ ስለ ዘለኹምኒ ከምኡ ምዃኑ ስለ ዝፈልጥ ከዓ የናይ ዩቱብ ቤተሰብ የተለየ ዝፈቱሲ ብዩቱብ ዝከታተለካ ብፍላይ ከዓ ንነዊሕ ግዜ ተኸታታሊ ኢኻ እንድሕር ደኣ ኮይኑ ልክዕ ከም ቤተሰብካ እዩ በቃ ላይፍካ ክፈልጥ ደስ ይብሎ ኩሉ ነገርካ ክፈልጥ ደስ ይብሎ ልክዕ ከምዚ ናይ ቀረባ ቤተሰብ ኮይኑ እዩ ዝስምዓካና። ከምኡ ዓይነት ኣሕዋተይ ስለ ዘለኹም ብጣዕሚ ደስ ኢሉኒ። ሓደሽቲ ኣሕዋተይ ዘለኹም ከዓ ምሳይ ቤተሰብ ንምዃን ናይ ኩሉ ግዜ ተኸታተልቲ ኩኑ ይብለኩም ዞም ኣሓተይ ብዙሓት ከም ዘለኹም ይፈልጥ እየ።
ክሳብ ትግራይ መጽን ዝረኽበኒዋ ኣጋጣሚ ሃንደበት ዝረኽበኒዋ ወይ ንከታተለክ ነርና ወይ ገለ ልንሰዕማኻ ገለ ኒዋ ብጣዕሚ ደስ ዝብለኒና ብጣዕሚ ዕድለኛ ኩሉ ግዜ ምሳይ ምዃንኩም ብጣዕሚ ደስ ዝብለኒ ዞም ሓተይ ሕዚ እውን ምብርታዕኹም ምክትታልኹም ኣይፈለየኒ ሰናይ ኮሜንታትኩም ሰናይ ሓሳባትኩም ዘለኩም ነገር ከስተኻኽሎ ዝግበአን ነገር እንድሕር ደኣ ሃልዩ እዚ ኣስተኻኽሊ ብኽብሪ ማለት እዩ ማለት ብዘይ ፀርፊ ናተይ እንኳን ብጣዕሚ ኢኹም ድሓን ናኩሉ ግዜ ተኸታተልተይ ናተይ ኣይትፀርፉን ብጣዕሚ እየ ዝፈልጦኩም ከዓ ሽምኩም ብጣዕሚ እየ ዝፈልጦ ኩሉ ግዜ ፅቡቅ መን ፅቡቅ ይፅሕፍ መን ሕማቅ ይፅሕፍ ሽምኩም ንባዕሉ ይሕዞ እየና ዋላ ብዓረብ ተፃሓፈ ገለ ኣሎ እንድዩ ግን በቃ ትፈልጦ ኢኻ እቲ ፕሮፋይልና ብጣዕሚ ንዓኻትኩም ዘለኒ ክብሪ ልዑል እዩ ዞም ሓተይ ካብኡ መቐለ መችዩኪ ዓዲ ከተመችዩኪ ገለገለ ኢልኩምኒ እግዚኣብሔር ይመስገን ካብ ስደት ዓደይ ንዓየይ ብጣዕሚ ተመችዩኒ ዓዲ ክትመፁ ናሃለኹም ግን ክትፈልጥዋ ዘለኩም ሓንቲ ነገር ዶ ሸር ክገብረኩም ኣነሲ ክስዕዲ ክመፅእ ናሃለኹ መጀመርታ ዘይበኸየ ሰብ የለይ ዘይደንገፀ ሰብ የለይ ምክንያቱ ዓደይ ዝነበርክዎ ካሊእ ኣብ ስደት ከይደ ክምለስ ናሃለኹ ካሊእ ነይረ ኮይነ እየ ተለዊጠ መፅአ ማለት እዩ ብጣዕሚ ሓሚቐ ደቂቐ ቀደም ዝነበርክዎ ብጣዕሚ ረጓድ ስዕዲ ምስ ከድኩ ግን ዋ ሩዝ በሊዕኻ ሲርጎ ድንበይ ሕማቕ ድዩ ቅጥን ድዩ ዝብለካ በርግጥ ናይ ስደት ፅቡቅ የለይ ምናልባት ስጋዊ ምቾት ኣጋጣሚ ሓደ ሓደ ቀጠንቲ ነበራ ገለ ፊዚካሎም ተቐይሩ ተመችዎም ክመፁ ይኽእሉ እዮም ግን ውሽጥኻ ከምቲ ዓዲ ዝነበረካ ምቾት ስማዓካ ይኽእልን ምቾት ክብለኩም እናሃለኹ ግን በርግጥ ዓድና ድኽነት ኣሎ ስእነት ኣሎ ብዙሕ ነገራት ኣሎ ብኣንጻር ከዓ ሰላማዊ ዕረፍቲ ኣሎ በቃ ናይ ሕሊና ዕረፍቲ ኣሎ ገንዘብ ጥራሕ ሓደ ግዜ ንዓኻ ምቾት ክበካ ኣይኽእልን ናይ ሕሊና ዕረፍቲ ዝበሃል ነገራት እኒአና ኣብ ስደት ዋላ ደስ ዝበለካ ተረኸብካ ዋላ ደስ ዝበለካ ተበላዕኻ ተኸደንካ ምንም ናይ ሕሊና ዕግበት ሰላማዊ ዝኾነ ናብራ ክትነብር ኣይትኽእልን ብዙሕ ፕሮሰስ እኒአዎ ኣይኮነን ዶ ነፃነት ዘይብሉ ዓድታት እዚ ነፃነት ዘለዎ ዓድታት እኳ ንባዕሉ ብዙሕ ፀገማት ከም ዘሎ እዮም ዝዛረቡ እዞም ስደተኛታት ኣሕዋትናና ያው ፈታኒ እዩ ስደት ምን ጊዜም ኣብቲ ይኹን ስደት ስደት እዩ መችዩካ ኣይትነብርንና ዝሮ ዓዲ ክትመፁ ናሃለኹም ምናልባት ከምዚ ኸማይ ነበረኩም ነገር ኣጥፍእ ኣቢልኩም እንድሕር ደኣ መፂኹም ኣነ ሕዚ መጀመርታ ዝገርመኩም ነገር እንታይ እዩ ኮንኩ በስመ ኣብ ብወልድ ወመንፈስ ቅዱስ ርእሰይ ኣእሚኖዮ ተዘይኸውን ነይረ ኣይኮነ እንዳሓሚቕክኒ ዝበለንስ ካሊእ ብዙሕ ነገራት ክበፅሐኒ ከም ዝኽእል ተዘጋጅየ ተዘይመፅእ ነይረ ብናይ ሰብ መልሓስ ተዳኺመ ተዳቂቐ ካሊእ በፂሐ መሃለኹ ናይ ሰብ መልሓስ እግዚኣብሔርን ማለት እዩ በስመ ኣብ ምንም ናይ ሰብ ስነ ልቦና ዝበሃል ኣይርድኦን እንታይ ደኣ ኮንኪ እንታይ ደኣ ሓሚቕኺ ብዙሕ በቃ እንታይ ደኣ ክትሞቲ ኢልኺ ክሳዕ ሓሚምኺ ዲኺ ክሳዕ HIV እኒአዋ የግዲ ክሳዕ ምባል ዝበፅሑ ሰባት ነይሮም ማለት እዩ ናይ ሰብ መልሓስ ክንደየናይ ከቢድ ምዃኑ ማለት እዩ እሺ ሕዚ ደኣ ተኾይኑ ነብሰይ ተመሊሱ ዓደይ ምስ ኣተኹ ብጣዕሚ እዩ ዝገርመኩምና በርግጥ ሰብ ዓዱ እንድዩ ሓቁ እንድዩ ቀይር ክትብል ናሃለኻ ስታይ ዶ ኮይና ገለ ትብል ብውሽጥኻ ከምኡ ትብልካ ግን ንዓየይ መፂኦም እንታይ ደኣ ክሳዕ ክንዲ ዝምሕማቕ ገለገለ ክብሉካ እናሃለዉ ክንደየናይ ዝኣክል ሞራልካ ስብር ከም ዝብል ትፈልጥዎ ኢኹም ሕዚ ዝኾነ ሰብሲ እንታይ ደኣ ሓሚቕኪ ተይሉኳ እንታይ ሓሚቕኪ ተተባሂልኩም ድዩ ደስ ዝብለኩም ወይስ ፅቡቕ ኣለካ ክትበሃል እዩ ደስ ዝብለካ ዝሮ ዝሮ ብጣዕሚ ሓሚቕካ ከም ዝኾንካ ገለገለ ሰብ መልሓሱ ብጣዕሚ ዘቐትለካ በዚ ኣጋጣሚ ንስኻትኩም እውን ዝኾነ ሰብ እንታይ ደኣ ሓሚቕኪ እንታይ ደኣ ተቐይርኺ እንታይ ደኣ ደቂቕኪ እንታይ ደኣ ከምዚ ኮይንኪ ምባል ብጣዕሚ ከቢድ ኣይትበሉ ምናልባት ከስተኻኽሎ ዝግብኦ ነገር እንድሕር ደኣ ሃልዩ ወይ ብጣዕሚ ቅጥነቱ መፅልእቲ ኮይኑ ዝኾነ ነገር ወሲዱ ክረጉድ ዝግብኦ ሰብ እንድሕር ደኣ ሃልዩ ብፖዘቲቭ ዝኾነ መንገዲ ቅርፅኻ ብጣዕሚ እንዲ ደስ በሃሊ ገፅኺ ብጣዕሚ እንዲ ቆንጆ እኒኦ ግን ከምዚ ተትጥቀሙሉ ንእሽተይ ከምዚ ኢሉ እኒኦሞ ዝኾነ በቃ ኣሎ ምሽ እቲ ሰብ ብዘየሰክፍ መንገዲ ክትዛረቡ እኒአኩም ተዘይኮይኑ
ብጣዕሚ ከቢድና ሰብ መልሓስና ምናልባት ኣሕዋተይ ክደገፍ ትመፁ ኣለኹም ከምቲ ኩሉ ግዜ ዘለኩም ይዕለኩም እየ ነገራት ኩሉ ተቐይሮ ክፀንሐኩም ይኽእል እዩ ብፍላይ በቃ ገፅክን ገለ ተወፂክን ሰብ ክድንግፅ ይኽእል እዩ ብዙሕ ነገር እና ንኩሉ ድሉው ኮይንካ ምምፃእ ፅቡቅ እዩ ናይ ሰብ ዘረባ ብዘየገድስ ክትብሉ እኒአኩም እዞም ኣሓተይ እና መጀመርታ ዋላ ሕዚ ምቸት ተሃለኹ መጀመርታ ብጣዕሚ ይሓሚቑ ነይረ ብዙሕ ሰብ እዩ ደንጊፁ ነይሩ ወለደይ ክቕበሉኒ እናሃለዩ ብጣዕሚ እዮም በኽዮም ብስሩ በቃ ዋ ሜሪ ዲኺ ዝበሉኒ ሰባት እውን በቃ ኣብ ቅድመይ እኒአው ብስሩ በቃ እታ ገፀይ ጥራሕ እያ ዘይተቐየረት እምበይ ነብሰይ ብጣዕሚ ደቂቐ ተዋላሽየ እየ ነይረ ግን ገፀይ ምንም ነገር ኣይወፀኒ ገፀይ በቃ ከምዚ ደቂቐ ምናምን እምበር ምንም ነገር ኣይወፀኒ ነይሩ ተነብሰይ ግን ዝነበረኒ ኩሉ ስኢነ ብጣዕሚ ሰብ ደንጊፁ ነይሩ ይብለኩም ደቂ ዓደይ ያው ትፈልጡ ትኾኑ ኢኹም ከመይ ከም ዝነበርኩ ዝሮ ዝሮ እዚ ናብ ናይ ቀደም ገፀይ ይምለስ ኣለኹ ሕዚ ዋ ናብ ቀደም ገፅኺ ይምለስ ኣሎ ናብ ቀደም ነብስኺ ይምለስ ኣሎ እየ ዝበሃል ብጣዕሚ ነብሰይ ካብ ምርጓዱ ዝተለዓለሲ በቃ ዝነብሰይ ድንቡሽቡሽ ምባለይ ገለ ምናምን ብጣዕሚ ይሕፍረኒ ነይሩ በቃና ምስ ጠነስኩ እንታይ ደለ ብቆልዓይ እንድየ ጠኒሰ ዋይ እንታይ ደኣ ዝቦርጨይ ዘሕፍረኒ እኒኦ ለካ ምጥናስ እውን ኣሎ እየ ዝብል ነይረና ክሳዕ ክንድኡ ዝኣክል እየ በቃ ረጓድ ነይረ ሕዚ እውን እንተኾነ ግን ዝቁጥነተይ ዝነበረ ኣይፀልኦን ባዕለይ ኣይፀልኦን ነይረ ክብደት ንእሽተይ ውስኽ ተቢለ ንባዕሉስ ዋ እንታይ ኮይነ ሰኒፈ ገለገለ እየ ዝብል ነይረ ብዝኾነ ቴንኪዩ ናተይ ፅቡቅ እንትደልዩ ሰይ ምችው ይበል ከዛ ሓፍተይ ኣሰይ ምናምን ክትብላ እናሃለኸን ብጣዕሚ ኸን ደስ ትብላና ሰብ ፅቡቅ ትደልያ መርዓት ጥሪ መሲልከ ዝብል ኮሜንት እውን ነይሩ ዜሮ ዜሮ ያው እዩ የቐኒየለይ ዘማሓተይ ምስ ጥንሲ ካሊእ ተተሓሕዝዎ ሰባት እውን እኒኢኹም ካባኻትኩም ዝሓቆ ነገር ኣይብለይን ኣነ ተጠኒሰ ጥንሲ ዝሕፍር ነገር ኣይኮነ ፀጋ እዩ ዋያ እግዚኣብሔር ኣምላኽ እዩ ኳሲ ጠኒሰ ምባል ምንም ዘሰክፈ ይብሉን ዝሮ ዝሮ ግን ብሓቂ ከምዛ ትርእዩኒ ኣለኹም ወጠይጠይ እናበልኩ ምንም የብለይ ገለ ይብለየ ኣብዚ ናብዚ ናብ ብሎገይ እስኪ ከኣቲ ኣነ ተደቢርኒ 4 ነገራት ኣለዋ ዘዝናንያኒ ማለት እዩ ካብተን 4 ሓደ ምስ ቆልዓ ምፅዋት ንዓይ ፍረሽ እዩ ዝገብረኒ ምስ ቆልዓ ምፅዋት ኣእምሮይ ፍረሽ እዩ ዝገብሮ ኣብዚ ከምዚ ትርእይዎ ኣለኹም ቡና ናፍላሕኹ ጫማታት ድርድር ኣቢሉለይ እኒኦ ናብዚ ኣቑሑት ቡናይ ሳዕሪ ዘየለ ግዲ ርኢኹ እንዲ ሳዕሪ ግዲ ንዓልዕሎ ናበልኩ ናኸርኩሉ ናተኣስና ነርና ዝረአይዎ ከመይ ዝገብረኒ ኣሎ በቃ ብጫማ ልዒሉ ስለ ዝኸረኩሉ በቃ ብጫማ እዩ ለማላጥጠኒ ኣሎ እዚ ኣነ ምስ ቆልዓ ተጫዊተ ኩዕሾ ምናምን በቃ ክጫወት እናሃለኹ ምስ ቆልዓ ብጣዕሚ እዩ ደስ ዝብለኒ ዝገርመኩም ነገር ከምዚ ከማይ ትህልው ዶ ቆልዓስ ፍረሽ እዩ ዝገብረካ ምስ ትርእይዎ ኣለኹም ጓል ሓፍትነይ ዝወለደቶ እንድዩ ወዲ ሓዊ እውን ወዲ ሓፍተይ እውን እዩ ካብኡ በቃ ምስኡ ተተራኺብና ብጣዕሚ ኢና ንመቻቸ ብጣዕሚ ኢና ንጫወት ዋላ ኣብ ደገ እናሃለኹስ ብጣዕሚ ተደቢሩንስ ዝኾነ ቆልዓ ነይሩ ህፃውንቲ ኩዕሾ እዮም ዝፈትው ንምንታይ እዮም ኣይፈልጢ ብጣዕሚ ኩዕሾ ይፈቱ ነይሩና ምስኡ ኩዕሾ ይጫወት ነይረ ኮፍ ኢለ ከጫውቶ ተኮይኑ ዋላ እሱ ገና ህፃን እናሃለየስ ግን ደው ኢሉ ከጫውተኒ ይብለኒ ምስኡ እናጫወትኩ እናሰራሰርኩ እናሓቆፍኩ ገለ ይውዕል ደስ ይብለኒ ነይሩ ማለት እዩ እና እስኪ ሞክርዎ ተደቢሩኩም ምስ ህፃውንቲ ደቅኹም ምስ ኣብ ዙርያኹም ዘለዉ ህፃውንቲ ተጫወቱ ከመይ ዓይነት ደስታ ከም ዝህብ ሽዑ ትርእይዎ በርግጥ ከከም ሰብ ይፈላለ ይኾን ንዓይ ግን ምስ ቆልዓ ምጭዋት ብጣዕሚ ፍርይ ዝገብረኒ ክልቴና ተተራኺብና በቃ ኣብዚ ኣዝማርቶ ወሲዱ ኣሎ ኣዝማርቶ የእልሽለ እዩ እዚ ተባኢስና ኢና ነርና ተባኢሱኒ ቀርበክን ኢሉኒ ኣብዚ ምውራድ ኣብዩን እኒዋ ተመሊሱ ናባየ ይመፅዩ ሃብኒ ይብለኒ ኣሎ ይኸው ኣብዚ ወሲድዋ ካብ ምቕራብ ኣብዩኒ ከምዚ ትርእይዎ ኣለኹም ክገብረልካ ይብሉ ኣለኹ ግን ስዒቑ መፅዩ ክሓቅፈካ ይኸው ሽውድ ኣቢለዮ ተሓቂፉኒ ትርእይዎ ኣለኹም ኣይሕቆፈክን ኢሉ ኣብዩኒ ዝነበረ ምፅእ ኢሉ
ከምዚ ትርእይዎ ኣለኹም ዋው ደስ ይብል ቃዝማርቶ ተገይሩ ነይሩ ሰኣመን ይብሉ ኣለኹ ሰኣዊኒ ምስ ገበሩ ኩልኩ ንማዘሩ ከይዱ ስዕም ንዓይ እበ የቢልኒ በል እንደገና ክገብረልካ ይብሉ ኣለኹ ከዓ ረአይዎ ኣብዚ ሓንቲ ገፀ ይስዕም ከብለኒ የኔ ማር ብዝኾነ ምስ ቆልዓ ምጭዋት ብጣዕሚ እዩ ፍርይ ዝገብረካ ፅባሕ ዓውደ ዓመትና ከምዚ ከምዚ ይመስል ነይሩ ዞም ኣሓተይ ናይ ሎማዓንቲ ዝነበረ ቪድዮ ነዚ ይመስል ብካሊእ ቪድዮ ክሳዕ ንራኸብ ሰሰናይ ንኣኹም ብጣዕሚ ዝፈትወኩም ሕዚ እውን ኩሉ ግዜ ምብርታዕኹም ኣይፈለየኒ ቻው